بسمين يكون بدو زلوا صلاتنا جنسايد فتصيمم له تعريقنا لنا مالت زبدلك خحس زتبدلك كحس يقرتا كتحاتتو زيوم ناب تግራይ ከእድም ዝደል ዝኾነ ሓይሊ ወይ ተዋቂዕወሉ ሰላመይ ንገብር ዕርቀይ ንደሊ ምስ ዝኾነ ይኹን ኣካል ምባልከ ንዓና የዋፃና ዶ ኖ የዋፃና ሳብ ትግራይ ጀኖሳይድ ጌራ ልካዶ ተኣምኑ ብላ ከይኒ ወፂው ኖ ሽምቲ ደገ ወፂው ወይ ኖ ወይ ኣይሸነን ኢሉ ክብለካ ኸኢሉ ፈጺማን ፈረቃን ካብ ሓማሲን ቅጽቢስን ኤርትራ ካልኣይ መስዋዕት ዝኸፍል ተጋሩ ስንታይ ንሕና መንነትና ተጋሩ ኢና ዘይከሓድ እንተዳን ትጥቃኻ ዘሎ ኣውረጃ ትፀልኦ ኮንካሲ ትግራዎትና ወይ ተጋሩ ኢና ልካ ምካሕ ትኽእል ዲኻ ኤክሰሲቭ ናሽናሊዝም ናብ ዋርሞንገሪዝም ይዝዓቢ ነቀነ ዝነበረ ጽምዶ እንታይ ረኺቡ ከምኒ እንታይ ረኺቡ ኣይነት ትጭበጥ ነገር ትጽምዶ ንዓኻ ክንብል ኣይኮና ንገድፎ ወይ ንዓኻ ክንብል ኣይኖም ጾም ደብረ ጽዮን ኣብ ዘሎ ርእስ ሬድካኒ ኣብ ደደቢት ዘሎ እስያስ ኣብ ዘሎ ርእስ ሬድካኒ ናብ ሳሓሊ ዘሎ በቃ ዋና ብላን ህልውና ህዝቢ ትግራይ ክረጋገጽ እንድሕር ኮይኑ እቶም ኣብ ደደቢት እንብሎም ክትግበሩ ስለ ዘለዎምን ትትብሎ ነገር እንድሕር ኮይኑ እንተ ዝኸውን ነይሩ ግን ትግራይ ሕጂ ጠጠው ኢላ ይመሃለወትን ካልእ ሽግሩን መጽእ ነይሩ እዩ ህዝቢ ዝምፅላዕ ብጣዕሚ ዳብክየና ድሓዝነና ብምድያ ብስሩ ብምንታይ እዩ ዝሓስብ ሰብኣይ ዝንደግደፍዎ ደጊም ጥይት ተመፂኡ ስለይቀትለና ድዩ መሲሉ ይስምዐና ኣሎ ሰላም ጥዕና ሃበለይ ድሕና ደቕኒኻትኩም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ገንዳሓኒና መቸም እስኻ ኸመለኻ ኣነ ብወገነይ እግዚኣብሔር ይመስገን ሰላም ኣለኹ ንስኻትኩም ከመይ ኣለኹም ከመይ ክቐኒኹም ድሓን ከም እትህልው በዓል ሙሉእ ተስፋኤ ኣብ ስራሕኹም ሳልጦ ኣብ ኩለ መዳያት ህይወትኩም ድማ ሰላምን ረህዋን ይምንየልኩም ናብ ናይ ሎሙ ዓንቲ መደብ ሒዘኩም ክሰግር ኣብ ናይ ሎሙ ዓንቲ መደብ ብጣዕሚ ጽቡቓት ነጥብታት ተላዒሎም ትንክፍ ኣቢልናያ ኣለና ማለት እዩ ሓደሽቲ ንዝኾንኩም ሰብስክራይብ ላይክ ኮሜንት ሼር ምግባርኩም ኣይትረስዑ ነባራት ተኾይንኩም ድማ ቶም ላይክ ኮሜንት ሼር ናታትኩም እዮም ማለት እዩ ከምዚ ሃናጽ ዝኾነ ርእይቶ ጽሑፉ ላይ ሕዋተይ ካ ዘንብበሉ ሰዓት ኣሎ ከምብቦም እየ ማለት እዩ ለገሰ ንጉሰ ታንክ ሽደን ብርጌድ ንሓመዱ I like you and support you keep it up ኢልና ኣሎ ማለት እዩ ለገሰ ንጉሰ ብርጌድ ንሓመዱ ዋላ ኢልና ማለት እዩ ብጣዕሚ ጽቡቕ ደስ በሃሊ ሹም ይኻይብ ካን ዘለኻ ማለት እዩ ወይ ከዓ ኣነ ብርጌድ ንሓመዱ እዮም ክኸውን ይኽእል እዩ ግን ብጣዕሚ የኽብረለይ ቴንክ ዩ ማለት እዩ ሳፖርት ግበረኒ keep it up ዝብልካ ንውን ጽቡቕ እዩ ኣብ ጎነይ ይኩን ኢኹም ሃሃ ዝሓወይ እዚ ከዓ ወይ ዝሓፍተይ እዚኣ ማለት እዩ ብጣዕሚ ደስ በሃሊ እዩ ኣነ ግርም ዝብለንኮ ክዳን እምኒ እዚ ድንቁርና ዓርሰ እምነት ዘየብሉ ንህዝቢ ትግራይ ክመርሕ እናሓሰበ ምጽንሑ እዩ ዝብለና ዘሎ ማለት እዩ ትክክል ዓርሰ እምነት ኣልቦ ክንደይ ትውልድ ደለ እዩ ኣብዚ ማእኸል ዝርብሽ ዘሎ ማለት እዩ ኣብርሀት ናይዝጊ ጸሓፈትለይ ዩታርት ቴንክ ዩ ኢላትነላ ማለት እዩ ላይክ ኣጌራት ለየላ ብጣዕሚ ይቐንየለይ ማለት እዩ ኣብርሀት ሓፍተይ ምሕረት ኣብ አንዴ ኩሉ ግዜ ንስኻ ሚድያ ኢኻ ኣይትወግን ናይ ህዝቢ ኢኻ ኩሉ ትዛረቦ ሚድያኻ ከምዚ ዓቢ ገበር ናይ ህዝቢ ኢኻ ኣይትወግን ኢልነሎ ማለት እዩ ትክክል ኣይወግንኒ ክብርን ፍትውን ክብርትን ፍትውትን ሓፍተይ ምሕረት ማለት እዩ ይቐንየለይ ዓወት ሃይለ ላይክ ገይርለየሎ ዓወት እውን ከምኡ ብተመሳሳሊ ይቐንየለይ ብጣዕሚ ጽቡቓትን ሃነጽ ዝኾኑ ርእይቶታትን ነቲ ስርሒ ከዓ ማለት እዩ ብጣዕሚ ኢምፖርታንት ዝኾኑ ልክዕ ከምዚ ሓደ ሰብ ክሰርሕ እንድሕር ኮይኑ መኪና ክዝውር ተኮይኑ ነዳዲ የለያ ዛ መኪና ምናልባት ሕጂ እኳ ኤሌክትሪክ ስለ ዘሎ ከምኡ ሓድሽ ቴክኖሎጂ ክኾን ይኽእል ግን ንዓይ ከዓ ነዳዲ ናታትኩም ርእይቶ እዩ ማለት እዩ ብጣዕሚ የኽብረለይ እግዚኣብሔር ይሃበለይ ይቐንየለይ ናብ ዝቕጽል ፕሮግራም ክንሰግር Welcome to Shidden Reacts 1 እሞ ታ ጉዳይ ጽምዶ ዝቐነየት ናብ ምንታይ በጽሐትከ እንታይ መን ከእዮም ንምጽማድ ሓሳብ ኣለዎም ዶ ታሪቆም ዲዮም ካብ ልቦም ዲዮም ነይሮም ኣይኮኑን ዲዮም ብዙሕ ግዜ ውግዒናሉ ብዙሕ ሰብ ከዓ ማለት እዩ ርእይቶ ክበቆኒ ሕሉፍ ሓሊፉ ዝግምግሙ ገምጊሞም ዝህይሶ ሃይሶም ክእሰር ተባለ ተኣሲሩ ፍትሓየ ዝብል እንደፍትሑ ብዙሓት እዮም ነገራት ተኻይዶም ሕጂ ኣብቲ ጉዳይ ጽምዶ ዝምልከት እንታይ እዩ ተዘረባታት ነይሩ ንሕና ከዓ ክንሪኦ ኢና ማለት እዩ ንምንታይ ከእዮም ከምዚ ዓይነት ዘረባታት ኣድልዮምን ትንክፍ ነብሎም እስኪ ንስማዕ ብሰሜን ይኹን ብደው ዘለው ጸላእትና جنسايد فتصيمم له زي تبقر حزب سراويتنا انقلاليفو منبر ሙሉ ከጥፍና ያም ዘሚተው ካብዚኦም ማዕር ምጽበይ ካብዚኦም ንጽበይ ነገር ኩሉ ጥፋአት እዚኦም ናብ ትግራይ ከእድም ዝደል ዝኾነ ሓይሊ
ويتواقعوا له ويعويد له تهزب تقرأي زخفلوا واقع يترد نو سكف جزاكو تاي كم زخفلوا كلاتنا نفلتين حجي تاي زبلي تولوجيك نظام كلتيهم بسمين يكون بدبوب زبحال زلو حيلتات مأخلاي منغسي إثيوبيا حاويسكا كله بسمين زبحال زلو كابانا بسمين كاب تግራይ سمين زلا ኤርትራ ያ ማለት እዩ እዚኦም ክልቲኦም ናብ ትግራይ ፀውዒው ጾምዶ ክገብር ይኹን ምዝራብ ገብር ወይ ከዓ ዝዕድም ሰብ እንተሎ ሓደ ዓሸሎ ተኻላይ ድማ ናይ ህዝቢ ትግራይ መስዋዕቲ ኣይተረድኦን ዝብል እዩ ኦፍ ኮርስ ኣይተረድኦን ኢልና ነሰብ ዚ ምዛዘምና ነርና ግን እንታይ ዝመጽ መሲልኩም እሞ ኸደኣ ጆኖሳይድ ፈጺሞምልና ክሕተቱ እንዳተገበኦም ምሕታት ዘይ ክሕተቱሉ ዝኽእሉ ዓውድ እንዳሰፍሐ ብዝኸደ ቁጽሪ ባውሩን ድማ ካሊ ዓይነት ዝሓመቀ ነገር እንድሕርዳ ዝመጸሎ ኮይኑ ኣብቲ ህዝቢ እቲ ሰላምን ዕርቅንሲ ክሳብ ዘንተ እለት ዲ ከም ዘለዎ በቃይ ንዕረቕን ኢልና ከም ሰይጣንን ቦገን ኣምላኽ እኳ ተቐባልነት ተነብሮ ሰይጣን ግን ይዕረቕን ኢሉ ስለ ኦፊሻል ስለዚ እንታይ ዝባል ዝገበረ ይቅርታውን ስለዚ ሓተተ ማለት እዩ ከምኡ ዲና ክንነብር ናትና ሓሳብ ከምኡ ንንበር ዲ ይኸውን ዘሎ ሕጂ ቶም ነቲ ዕርቂ መበገሲ ኢሎም ዝወሰዱ ሰባት ንምንታይ ኢኻ ሽደን ደጊፍካዮም ኢልኩም ልትዛረቡውን ንግረ መንገዲ መልሲ ዝምልስ ዘለኹ ማለት እዩ ክድግፎም ተለኹ ቶም ሰባት እዚኣቶም ሓደ ቶም ዝዕረቑ ዘለዉ ባዕላቶም በደል የብሎምን ማለት ኣይኮነን ካልኣይ ቶም ነቲ ዕርቂ ዝመስርቱ ዘለዉ ሰባት በደል የብሎምን ማለት ኣይኮነን ሳልሳይ ግን ተዓሪቕና ኣለና ማለት እንታይ ማለት ዲ ትርጉሙ ዝክሓስ ግቡእ ክሓሳ ክረክብ ዝበደለ ክሕስ ዝተበደለ ክሓስ ይቅርታ ክትሓተቱ ኣብ መወዳእቶም ድማ ናይ ሓባር ዕቤቶም ክቕጽሉ ዝብል እዩ ማለት እዩ ተዘይ ኮይኑ ግን ኣብኡ ዘለዓለም እንዳነበርና ንሕና እንዳተዋጋእና ኩሉ ግዜ አንጭዋን ድሙን ኮይና ወይ ከዓ ሰብን ተመንን ኮይና ንስኻ እግሩ ንስኻ ርእሱ ንሱ እግርኻ ንሓለወ ዘለዓለምካ ኣብ ከምዚ ዝበለ ተጠንቀቕ ላይፍ ከምንባሪካ ኣሎ ትሕቶታት እዚ ሕጂ እንታይ ዝገብር ክፍተት ዝፈጥር ንዋዕሉ ማለት እዩ ዝበዓደ ይብልዓኒ ዝበሃል ዓይነት ኣብ ውሽጥና ኮይኖም ወርቂ ናትና ንብረት ጓሕጉሖም ዝሸጡ ዘለዉ ሰባት ማለት ይሽየጥ ከም ዘሎ ኦፊሻል ፍሉጥ ትሸይ ዘሎ ሽሙ ኮይኑ ጽውዕውን ገና ታንጅብል ዝኾነ መረዳእታ ክሳብ ንረክብ ማለት እዩ እዚኣቶም ከ ካልኦት ኣብ ውሽጥና ዝኾኑ ካብቲ ጀኖሳይድ ዘብፅሐልና ኣካል ተፈልዮም ዝረኣዩ ድዩ ሕጂ ሓሶት ምህላው ኣብዚ እንድዩ ገና ኣጻሪና ጻፊፍና ክንከደለና ከምዚኦም ዝበሉ ዘረባታት ከዓ ዋላ ጽቡቃት ተኾኑቶም ዘረባታት ግን ሕጂ እውን ሰበኽትን ጎስጎስትን ጽድቅ ኮይኖም ዝቕጽሉ ማለት እዩ ተወሳኺ ኣብ ትግራይ ጀኖሳይድ ጌራ ልካዶ ተኣምኑ ብላ ሓደ ሰብሲ ሽንት ቤት ኣትዩ እንድሕር ወፂኡ እቲ ብሽንት ቤት ከኣቲኻ ክትወፅእ ዝረኣየካ እንታይ ክብለካ ክእል ሸይኒ ወፂኡ ኖ ሽንቲ ደገ ወፂኡ ወይ ኖ ወይ ኣይሸነን ኢሉ ክብለካ ክእል ተረዳሃኒ ስለዚ ኤርትራ ኣብ ትግራይ ብዝኾነ ረብሓ ኣትያ ነይራ ዶ እዋ ኣትያ ነይራ ስለዚ ብምእታዋ ምኽንያት ሰባት ዝተፈላለየ ነገር ክብሉ ይኽእሉ እዮም ግን ኣብዚ እዋን እዚ እቶም ኣብ ኤርትራ ዘለውን ኣብ ትግራይ ዘለውን ፖለቲከኛታት ነዚ ኩነታት እዚ ብኸመይ ይዓርቅዎ ብኸመይ ይፈትሕዎ ብኸመይ ነቲ ንኽልቲኡ ህዝቢ ብዝጠቅም ረብሓ ነገራት ክዛዘብ ይገብርዎ ንዕኦም ተገለጽ ጽቡቕ حراي حجي تستحاتو حتى نبزي يزغيد نصقامي يزغيد تزملسو زلو ملس خا نيماني يزغيد نايب على خامس سكرنت اقمط ኤርትራ ኣብ ትግራይ ኣትያ ጆኖሳይድ ፈጺማዶ ኣይፈጸመትን ጆኖሳይድ ማለት እንታይ ማለት እዩ ኩለንትና ኣውኒ ሓደ ህዝቢ ኤትኒክ ተባሂሉ ጽዋዕ ክሊንዝን ምግባር ዕላማ ብዝገበረ መልክዑ ኣትያ ዶ ኣትወትን ኣትያን ፈረቃን ፈጺማዶ ይፈጸመትን ፈጺማን ፈረቃን ሓደ ህዝብ ክነብረሉ ዝኽእል ብሙሉ ኢንዳስትሪ ይኹን ገለገሊኡ ብሙሉ ሰሪቃን ድሕር ወሲዳቶ ዝብላዕ ዘይብሉ ናጻ ተትሪፋቶ ተሰዲዱ ከይኸይዱ ንባዕነቶም ተሰደዱ ሕጂ እኮ ፈቲሓ እሱራት ነይራእያ ፈጺማ ድያ ፈጸመትን ፈጺማ እንድሕር ፈጺማ ማእኸላይ መንግስቲ ፈጺሙ ዘይፈጸመን ፈጺሙን ፈረቃን ታኾይን ዘይፍጽም ኣብ ትግራይ እኮ ተፈጺሙ ዘይተፈጸመ ነገር የለን ዘይተዘርበ እምበር ዘይተገብረ ጉድ ኣብ ዓድና ርኢና ኢና ማለት ኣብ ዓለም ደረጃን ዋዕሉ ዘይሰማዕናዮ ወል ሕጂ ንምንታይ እዚ ሰብኣይ እዚ ኢሪ 360 ዝበሃል ክሪኦ ከለኹ ብጣዕሚ ዝገላባብጥ ሓሳባቱ ማለት እዩ ፈጺማ እያ ጽምዶን ይሃሉ ብዘይገደስ ግን ጽምዶ ማለት ግን ኩሉ ግዜ ታትፍጽም ዘላ ዓዲ እንዳፈጸመት ክትነብር ምእንታን ጽርኢ እምበር ማለት ግን ዕሽነት እዩ ፈጺማ ድሕሪት ጽምዶት ምጽማድ ምስተጀመረ ንሕጊ ተሓታትነት ግን ክቕጽል እዩ ዘይቕጽል ተኾይኑ ንሕና ተጎዳእት እንተኾይና ንሕና ንኤርትራውን እኮ ትግራይ ፈጺማትላ እያ ጆኖሳይድ ዘይኮውን ይኽእል ግን ናይ ስርቂ ናይ ዕንወት ፈጺማትላ እያ
بتنساتهم زاربو تاريخ مالتي نحن حجي نخينا أمن ويك أنا تجيرو نقولو نحن نخينا أمن نحرد أخوينا استجبره يكرتا نخين بلن نخين غحسن نحرد عدل نعطلنا أنت خوينا ويفتهم فتسمتينا هنمدب نحن ونكم بتماسسالي ويدما حجري إيوه بحج مداي كنكحسز جب أنا جر كيسنا أنا يكرتا عن بحال نخيل مالتي نساتمون عصف نحرب دي لومنا عصف يخصو مالتي تزي كوينو كم زي لخبت زبل السلام أيدمي أيبل نسلام كتبلس كل نجر تقد فيها حدث مسمورو زخونه معلت سخيرو زربا مسجمره تخنقبر شعو خنا متيتات حق زي يقول السلام ازي صقمالو مالتي زينا نحنا نقاومو زلنا فاسخادما ترربل برتع انت رسيلك يمانه صقما يتبل ثاني ارترا نصنت لنا زخفلنا يتقادد تخينا بزي علنا كلهم كستاوسنا يكدن ግን صاي مغبلو ارترا نصنت حرنت ارتراوያን وحسنت تግራይ لنا زخفلنا يوغا ترسعو حزبنا خጭፍጭፉ አርዕ ተነውቱ ከይሐርስ ከየለምዕ ጥራሕ ዘይኮነስ ገና ማህፀን አሃትናን አዳታትናን ከይወልድ ተዋሂሉ ብጣዕሚ መሰክሒ ዘግናን ብዝኾነ ህዝብና በገዝኡን በጎታትን ተጨፍጭፉ ድብረ ተገይሩ ዝዘረባውን ወ ትክክል እዩ ስለዚህ ተገብራ ይኮናል ንሕናውን ዘይ ንዛረቦን ምንታይ መስይልኩም ንዛረቦን ኢና ኩሉ ግዜ ግን ኣብቲ ሽግር ተመሊስካ ነቲ ሽግር መፍትሒ ኮን ስለዚህ ይክእል ኣብቲ ሽግር ምዕሳላ ይኮነን ናይቲ ሽግር መፍትሒ ኣብ ምሕሳብ ስለዝኾነ ተካይደና ማለት እዩ እንድሕርኩም ኮይኑ ናይ በሓቀ ተኮይኑ እዚ ነገር እዚ ከም ዘሎ ዶክመንት ኮይኑ ተመዝጊቡ ተጻሒፉ ክሓልፍ ግዴታ ንምንታይ ከይድገም መን እዩ ደግሞ ዝረስዕ ኮ ይዝደግም ዘሎ ሽግር ዝፈጥር ዘሎ ማለት ከይርስዓ ተኮይኑ ክጻሓፍ ክኽእል ኣሎ ክንገር ክኽእል ኣሎ ተተገብረና ነገር ጥራሕ ሒዝና ንሕና ማለት እዩ ሰላመይ ንገብር ዕርቀይ ንደሊ ምስ ዝኾነ ይኹን ኣካል ምባልከ ንዓና የዋፃና ዶ ኖ የዋፃና እንታይ ላይ ዝገብረና ባዶ የትርፈና ማለት እዩ ፈቆዶ ታይ ዝበሃል ንድርበ ማለት እዩ ሰኮውን ዘለዎ ማእኸላይ ዝኾነ ሓሳብ ናትና ድሕንነትን ሉዓላውነትን ሓልዩ ተዓሪቕካ ካሕሳብ ዝግብኦ ክሒሱ ዝሕተት ድማ ክሕተት ተኮይኑ ጀስቲስ እንድሕርዳ ተረጋጊፁ ሰላም ይመጽእ ይቀጽሉ ማለት እዩ ምክንያቱ ኣነ ተወፂዐ ዝብል ኣካል የለን ማለት እዩ ፍትሕ እንተተረጋጊፁ እዚ ሓውና እንታይ እዩ እንታይ እዮም ዛረቡ ዘሎ ኣይርደአን ሚድያ ደም ጀሚሮም ከተካ ኮይኑ ድዩ ሓራይሽ ሰፊሕ ሓሳብ ዛ ወይ ምልክተኒ እንታይ መስለካ እሕና እኮ ددحري كاب حماسين قصيل سن إرترا خل أي مسوات تخفل تجاري دك حماسين قصيل مسي زبصح تجاري تجاري نحن سين إرترا ناس نمسي مبلك على أواجه خفينا كم يزيبن زيهم سمع عنده مش درج زنور خدعتك ملكتنا يبلو خميزين ملكتنا أما حلفي ملكتك تخوين كاباتهم من العلي أين فلت أنه هو مملكات أفتي الفنتاوي تعيز بهال نيرنا إناوه بتاريخون سنة قرنا يبقى كالجن إحنا ينبرنا ناتهم عيني ناتهم إجري ناتهم قالس قصيرنا إنهم نزارب زلنا مالتي حلفي توم كالوتي إرترا نوزلو دك أبات أني ملكتني إلكخ أمو تزملكتك محماقو حماس ينطرح تسفاج عند أجازي أنت بالمحاور كتمسرت كلها مكرار كيف كانت تعدي حرة بالقص زين ولا جازي كنا فات نحب بيت فتحنا عبي زغنا شجر كنا نركب نخلينا بندامنا تتي نايوفر سلام زجبرنا مس عواتنا تجارو بتعامل أبو تعودنا هنا سلمتين إحنا منتنا تجارينا زي كحدي أبزنا إرتاح جن أبتنا إنجازنا جن ناي أوراجاس سلمتين يقوم توم بوليتيكينيات دفيركم بيت زارو إذا نقدر نزسي نحكي حاجة تمرت لون حكوين تجذبي إذا أوراجانا قلت خلنا نقول لنا خصوصا أوراجا وخصوصا أوراجا إلكا مش علىك حابن موساد قال نوري هم اللي زمن مش علىك بأوراجا هتقرأ قال موساد نوري يقولون تشكر زلوا نتي مسخة زلوا وتدخل أوراجا خمسة مسخة مش علىك معقول يخد تمنى ويسبقوا أنت الآن تتأخذ الأوراجا زلوا هنكاسي نسبة تقرأي فوتي ويكا أنا بشالكا تقرأوت هنا ويتقرأوا إن الكعب كحت خلديها بشالو خمزي نحن تأخذ الله ورجع بشالكا نحن مسؤول حر كان نسأل إن قلنا نحن طريقاسي كم يجير كأخا تفكر تخل توم قالوت تقرأوسي
ስለዚህ ትፈልጦም ዲኻ ተፍቅር ዘለኻ بصرون كو تازربا تومبو زحاتتوا تخكل يا مشالكا بزحوا ناي فلاسفة يوسف حونامبر تتخكلنيا نجار تايمسيلكم تومبو زحاتتوا يا نمنتاي دفيركم زيت الزاروي نمنتاي دفيركم زيت الزارو نابنت حدث ወዲ ዝቦታ አዚየ መባለ ኮነ እንትጸገሙ ግን ሰልፍ ሴንተርድ ዝባል ሰልፍ ሴንተሪዝም ዝባል አነ ምሰባት ይነብር ምሰባት ከነብር ተለኹ ድሌተይ ብስተወሰነ መጠን ይጎሲ ንመንክብል ነዞም ካልኦት ሰባት ክብል ንኣብነት ቅልል ብዝበለ መልክዑ ሓዳር ክገብርየ ተይለ ኦኬ መጻምደይ ጓል ሰብ ደቅ ሰብ ይህ ወዲ ሰብ ስለዝኾንኩ ምስ ጓል ሰብ ይኽጻመድ ሶ ኣብቲ ዝገብሮ ምስታ ዘጥረያ መጻምደይ ሓሳባት ሼር ክንገብሪና ድሌተይከ ብኡ መጠን እንታገብሪ ማለት እዩ ፍቅርን ተመቂልካዮ ይበዝሕ ኢሎምኒ ዝበል አብርሃም አፈወርቅ ነዚ ይኽብል ማለት እዩ ፍቅሪ ተመቂልካዮ ንኻሊ ሰብ ይካፈልና እምነት እዚ ማለት እንታይ ማለት እዩ እቲ ፍቅሪ ዳ ይባዝሕ እምበር እቲ ናትካ ድሌት ግን ብኡ መጠን እንዳበዝሕ ይመጽሎ ማለት ግን ኣይኮነ ንኣብነት ኣነ ብመዓልቲ ኩዕሶ እንዳራእኹ ክሕልፎ ወይ ከዓ ዝኾነ መጽሓፍ እንዳንበብኩ ክሕልፎ ዝደሊ መዓልቲ እንተነይሩኒ ቅድሚ መርዓይ ድሕሪ መርዓይ ግን ምስ መጻምደይ ኣይ ናተዘናጋዕና ካልኦት ቦታታት ቢችዶ ገምገም ባሕርዱ እናተንቀሳቀስና ሓደ ምግብ ቤታት እውን እሽለይ እንዳጎብነና ካልኣይ እውን ኣብ ስራሕ ቦታ ብዙሕ እንዳገበርና እንተይላ ነትናታና ድሌት ክብል ማለት እዩ ትናተይ ድሌት እውን ምእንታን ማእኸላዊ ረባሓ ወይ ከዓ ናይ ሓባር ኢንተረስት ወይ ከዓ ድሌት ምእንታን ክህልወና ኣብቲ ናይ ሓባር ድሌት ኢና ንዓስል እዚ ንምግባር ግን ሽዑ ኣነ ማለት እዩ ኣነኮ ወዲኤ ኣነኮ ሰብኣየ እንዳባልኩ ተዝደጋግመላ ሽግር ይዝመጽእ እዩ ሕጂ ሰብኣይ ምዃነይ ኣይትፈልጥን ማለት ኣይኮነን ይነግራ እንዴ ኩሉ ግዜ ትሪእን እንዴ ሰበይቲ ምዃናውን ይፈልጥ ግን ደጋጊመን ትዛረቡ እንተለኹ ታይሞ ሰብኣየ ዘብለካ ዘሎ ዝብል ዘረባ ይመጽእ ወዲ ከምዚ ዓድኮ እየ ኣነ ማለት ሽግር የብሉን ግን كل جزء بس تأكب كا أخي ويك أبزوج أخي وقعي نحنا كخمزينا زي مالتون كبه الولدنا ونوزاي حجي تمثالية ولدنا تنخون نحنا شجرة متفترة مخنياتنا ساتهم قاشان تموتيو نسخة تزارب نسخة مرق عبيين تقوين مالتي أشي تقوين حين عملت قاشا بيتك ساتهم موتيو نسخة أنبب نصوم حلفنا قدم لعلي فلات كل نصوم يمهرو تبه الولدنا زين تاي مالتي مور اتي دليت نخزارب اتزولو خبري اتزولو في مسنة تزولو زنا افتعد ولا بنش ليس أبي بيخون نعوكم بتقبؤ نت ممهري يزبهال ليك يزبهال زلو عبيت ليك اكل خفيلوس ليك اكل تزاريو عبي اتو اكل انتولو تزاريوكم تبهال جن نخم ايكونا تدليت نعو نشت اللي يقوسي بيلوم تناتاتهم نعو يكافلوه دحراي تخبر جن حاويرم يكافلوه amazing brilliant زخونه كايد ايزلنا كم محبرسب كن الصحات وزيبلنا كم حبرتسبون كاكم دي عينت محبرسب كاكم دي عينت حبرتسب كاكم دي عينت حزب وصيها مودعتا صبيبك اب كن عنق تخون اتحساسبا انت وديك شجر كوينات يزمص بقى ليترالي انه علخا متعنناوي مص سيلف سنتريزم نام ناشوناليزم يزعبي اكسسيف ناشوناليزم نا وارمونغريزم يزعبي كل ነገር انا برت غير اخفوت حنا بزبل طرحها تخيد مودعتها برتن نسخان نخم ترفو زمريت زي ولا نخل سبت تقتلو مساها ترف مالتي زي غا اشغري ندات سما معنا انت تخون قرب نير نستبدل حزب تግራይ ዳምብር አነ ገንዘበይ ሰዲደ ሰድት ኮሉ ሆገን በቃ ነስተበደል ህዝብ ትግራይ ዳምብር ነዚ ሕጅብ ስልጣን ዘሎ ውድ ባይኮንኩን አነ ሰዲደ ثانك يو هو انا بخم ايكوري انا حج تيامشي لي يخري مانياتو انا خاب قدم يزبلش እዚ ዘሎ ስልጣን ኣብ ትግራይ ዘሎ ስልጣን እዚ ኣብ ኤርትራ ዘሎ ስልጣን ናይ ሓንቲ ሳንቲም ክልተ ገጽም ይዝብል ኣነ በቃ ወላ ሓንቲ ዚዮም ሲብለካ ኣሎ ሰባት ፊኢኻ ሰብ ዘይፈልጦ ሰላም ትገብሪኻ ثانك يو ተረዲኻ ኣለካ ያ لعلمان حزب سي زغل حزب سبنا بعد قيمة كاس حجي صمت نقبر ده يبهالي حجي مسانا ينورون ناتنا يكون أنا حبسي أنا مسكوي كوي زبل سياس السخاسي كان مسود 8 عامات لو مصباح حزب الدولة أبصري ده حر سياس ويك أنا لو مصباح حزب الدولة دبرتين كان مسود صمت زقبر مسخا قبر سلام يزل ما نيا السخا 5 مما غرتي السخا 5 مس دبرتين كن راد عين قلنا ولا بعد دبرتين أبقى لعد ما يزل ود جزيه يكونن بوليتيكا يردو سلام يردو منبر يردو بقى دبرتين أبي يزل رؤوس غير كاني عبد الدبي يزل سياسة يزل رؤوس غير كان نفس حال يزل بقى أنا كان نبرت صندوق دايركم كمي هرب أين تتشبت نجرهم بيجيك خاب هو أبينا كلهم
أبتاز نبر والله تنتظر كله تاريخ أبي الله حجاب الله من تابع والله إذا حفرنا حدا عارفيسي يتنفانو كم تنفانو سلستري ما بعد خوينا فحيلون يرومتي بحر خوينا هنا دقيقنا أبي أحمد ساكن هربينا ثالث كثير ترى حاول يتحدث معبل عدة حرر بالنبر رأيهم بلا بحر خوينا بتكسير أي معبل እኳ ማለት ትጾምዶ ንዓኻ ክንብል ይኮና ንገርፎ ወይ ንዓኻ ክንብል ነው ምጾን ባንጻሩ ምክንያቱ ንሳ ከምዘይ ተጻመዱን ከም ተጻመዱን ንፈልጠካ ኢና ማለት እዩ ኣብ ናይ ውልቀኻ ዕዮ ተጸሚድካ ኢኻ ዘለኻ ማለት ንሳ ምጽዲኻ ተጻሚድካ ሶ ክትጻመድ ትኽእል ክትጻመድ ትኽእል መሰልካ እዩ ታይተ ናትካ ጸገም ሓደ መሰረታዊ ሽግር ኣለካ ገና ትዕቢት ኣለካ ክብለካ ካለኹ ምስተጋሩ ንተጋሩ ብማንነት ተናኣስ ትፍትን ኢኻ ዋላ ትውልድ ትግራይ ንዘለዎ ተይተረፈ ኤርትራዊ ብትውልዱ ትግራዋይ ንዝኾነ ብማንነቱ ትግራዋይ ንዝኾነ እውን ባዕሉ ከምኡ ማለት እዩ እሞ ከዓ እቲ ዝሕፍር ነገር ባዕሉ ትመራሒኻ ዝነገረካ እዩ ተጋሩ ኮይኖም ትግርኛ ፀልኡ ኣለዉ ትዝገርም ነገር ኢሉካ ትዝገርም ነገር ንስኻ እውን ባዕልኻ ዘለኻሉ ማንነት ከምኡ በቲ ቋንቋ እናተዛረብካ ትውዕል ግን ፃረፊኻ ትውዕል ሶ ኣብቲ ጉዳይ ፅምዶ ንስኻ ተኣኻ ትብል ዘለኻ ተዘይ ተሳኺዑ ኣነ ኢለኩም ደኳ ነይረ ንምባል እዩ ምናልባት ከኣተዋዶ ሰይ ከኣተዋን ኢልካ ማይ ዝበስበሰ ዝናበ ይፈርሕን ዝበሃል መወዳእቱ ክላ ታይከ እዩ ሞገለ እንዳበልካ ስለ ፀናሕካ ምናልባት እዩ እምበር ንስኻ ነቲ ጉዳይ ብኣግባቡ ስለ ትድግፎን ስለ ዘይትድግፎን እውን ኣይኮነን ስለዚ ኣይምልከተካ ነይሩ ምሮፍ ይኩኑ ሓዋት እንደ ዋላ ምንታይ ነው ውጪ ፅምበይ ካን እጅግ ገለው ያው እንታይ ተረኺያ ተጋጊስ እናት ይመጣል ስለዚህ አታ ክብረታት እንደመረሽ የዞም ገለገለ አብዛ ዋና ብላን ሕዙ ዋና ይብላን ዋና ብላን ሕዙዮም አይተኹ ዋና ብላን አስተውዕሉ ህጥም ክትብልያ ብሕሪኡ ካደ ክትመፅያ እዚኣኻ ክትርስዓ ዋና ብላን ቅድሚ ዝኣገረት ኣይብል ነይረ ኣነ ቅድሚ ዝተወሰነ ግዜ እዚ መንእሰይ ኤርትራ 80% ንእስያስ ሙስሉ ጥራይ ዝፀልኦ ኣተሓሳስቡ ኣይፀልኦን እየ ዝብል ኣነ ሙስሉ ኣታ ሙስሉ ዳ ኬፍ እንዲ ዘለዋ ራእዮሞ ኢዝኖ ኣግልኮ ኩፋ ኣይኮነን ኮ ኢሳስ ኣዴታትና ክፈትዎ ማዓት እንዴን ታሪኽ ሙስሉ ጥራይላ ቃሪኻ ሙስሉ ራእዮ እዚያ ዘፈርቂ ዋ ጥራይላ ሙስሉ ኣብቶም ጓዕናናት ሓለፍቲ ድማ እዚያ ዘፈርቂ ቆመቱ ገለሪኻ ሪኻ ኩዕሾ ቀልዕ ኮሎ ገለሪኻ ወላ ሓጂ ምስ ኣረገ ዋላ ቢሻሎ ባሉ ክመልስ ኮሎ ገለሪኻ ኢሳስ ኣፈርቂ መልኩዕ እየ ዝብለካ ዘለኹ ሙስሉ ዲና ፀሊናዮ ሙስሉ እንታይ ፅላ ኣለዎ ሙስሉ እንታይ ወፆስክ መልኩዕ እንታይ ወፆ ኢሳያስ ኣፈወርቂ ሙስሉ ሓቂ ባይዘይ እንታይ ብዛዕት ምስሊ ተወጊዕና ኢሳያስ ኣፈወርቂ ቆንጆ እዩ መልክዑ ዋላ ተወዱ ኣብርሃም ኢሳያስ ነው ዓለ ፅቡቅ ብጣዕሚ ኣብርሃም ኣፈወርቂ ናፍቲ ደራፊ ደ ኣብርሃም ኢሳያስ ነው ዓለ ፅቡቅ ብጣዕሚ መልክዑስ ዝወፀ የብሉን ግደፎ ዋላ ሓጂ ኣሪጉ ነው ዓለ ቆንጆ እዩ ዘሎ ከም ደደቢትስ እንታይ ኣየሉ ነይሩ እሞ ዘይበልና የለን ዘሎ ነቲ ሕማቁ እንዲ ዝድምሮ ዘሎ እስከ ነስማዓ ደደቢት ኣውዚ እምበር ከም ደደቢት እሺ ዘይበልና የለን እውን ክብል ክእል ንጉራ ኣይኮነን ብተግባር እንፍተነሉ ስለ ዝኾነ ለዚ ንግል ጥቕሞም ንግል ረብሖም ክብሉ ህዝቢ ናብ ካሊእ ሰሓቦክቶ ተዝእትዉ ዘለው ሰባት እኒአው እሞ ከመይ ይኾን ዘለዎ እዚዩ እዚዩ ኣብ ራያ እውን ርኢናዮ ኢና ክንሪኦ ከዓ ኢና ብደንቢ ስፔሲፊክሊ ናበየናይ ሓደጋ ይወስደና ከም ዘለና ዛረብና ዝቐንና ስለ ዝኾንና ኣብ ውሽጢ ግን ፈተውት መሲሎም ዝሰርሑ ሰባት ከም ዘለው ደደቢት እናገለፀ መፅኡ سؤال عن زرزرة يتبل أو زي ما تيجي تعبي سواء نسخة قدر فنا محرنا يبلك الله أنا هيلا دبيت بسرب بمن تعيز حسب السبعة عايزين نقدفوه شجر لك تمي كرايا مستزارة كانوا معلي تمهر كان دخاي تعرم كانوا دخات قداي تتزارة ويتسمع عن برتقد محجة تزارون بركة بعلها كتب لها زي تزارون أيو يلن زي سمعهم أخوينكم برت لها زي تزارة كان تزيليو تزارة كان سمعهم دم أنه سبعة وزيو دقوم له بك حتى إرنا قريبول كل دخات زارة وتخلي يركا I don't know سيلك هزارة ميركا فليغا سب مهرام قدف أفتح سلطان زلو سبات نولك أربح تخوينهم بتولك أربح حزم ولك أسبات تخوينهم بولك أسبات قدفهم كتب بهالك لها نبين عند فلخ عند أخذ كت كان توقع نيرك حجها سلام أوصل في قبر مسجمر حجوني ورد الكنزل تنا الدحري خازمت أزلو عدو مرم تخباخ إنسم عيني خامالتيو قلنا سخات زارو زلها تعيكون حجون أبرايا ونولت بالله أبكالي بكباب غلو حجي زول سلام أوصل فتحت قل أبرايا خباب هلو أموخ بخم إذا فتح
ውልቀ ሰባት ንረብሖም ክብሉ ተኣኪቦም ዝኹለይ ሰብ ህዝቢ ተኣኪቡ ኣታወዲ ግደፍ ኣይትረስዕ ቅድሚ ሕጂውን ከምኡ ኢለካ ውልቀ ሰባት ትብል ብዙሓት ሰባት ተኣኪቦም ካብ ሓደ ንላዕሊ እኮ ድሓንወሎ እሞ ካብ 50 ንላዕሊ ሰባት እንተተኣኪቦም ውልቀ ሰባት ድዮም እዚኦም 300 400 ሰብ እንተተኣኪቡ ውልቀ ሰብ ዝኾን ዘሎ ከመይ ዲ ዝርዳእካ ዘሎ ውልቀ ሰባት ትብል ሽሕ ዝኣክል ሰብ መንእሰይ እንትስለፍ እንተሎ ንስኻ እንታይ ትብሎ እዚኦም ንረብሖም እዮም እዚኦም ንጠቕሞም እዮም እዚኦም ንኸምዚ ኢሎም እዮም ገለ እናበልካ ሌብል ትገብሮም ኣለካ ሕጂ እውን ከምኡ እዩ ናይቲ ህዝቢ ሕቶ ተኣዩልካ ምምላስ ምስኣቶም ኣኼባ ጌርካ ምፍታሕ ዳን ተወዲኡ በቃ ሕቶ ኣለዎም ዶ ወ ታኣዩ ሕቶኦም ኣኼባ ጌርካ ኢኻ ትሰምዖም ኣበይ ጌርካ ኢኻ ትሰምዖም ኣብ ዓዶም ከይድካ በቃ ወይ ተወከልቶም መምፂኻ ትሰምዖም ትኽእል ኢኻ ብዓዶም ኣብ ዓዲ ከይድካ ኣብ ራያ ኮይንካ ኣኪብካ ነቲ ህዝቢ ኣብ ኣዳራሽ ኮፍ ኢልካ ምስኡ እንታይ ፀገምኩም ፀገሞም ክነግሩካ እዮም ትሰምዕ እንታይ ክንገብረልኩም ዝግበር ነገር ተልዩ መፍትሒ ኣካል ናይቲ መፍትሒ እውን ክውካ እዮም ንእግረ መንገዶም ካብኣቶም ዘለው ነቲ መፍትሒ ዝሓገዙካ ሰባት ኣካል ናይቲ መፍትሒ ጌርካ እቲ መፍትሒ ገዲፍካ ምሃብ ዘይትኽእሎ ተኮይንካ ድማ ግዜ መዲብካ ኣብ ከምዚ ዝበለ መዓልቲ ክሳብ ክንዲዚ ግዜ ሃቡና ክንፈትሖ ኢና ምባል ሲምፕል ቶም ህዝቢ ዘልዕልዎ ዘለው ሕቶ ቀሊል ሕቶ ንስኻ ትዛረቦ ዘለኻ ዘረባ ንበይኑ ነቲ ህዝቢ ፈልዩ ከጥቃዕ ብዝገብር ሹምከ እንታይ ምፅዋዕ ኣድልየካ ብሱ ሹምካ ይሰበር ኣብቲ ዓድና ዘሎስ ክንደይ ሽግር ዘሎ ከባቢ ኩሉ ዳርጋ መብዛሕትኡ ሽግር ኣለዎ እዩ ንሳቶም ሰላማዊ ሰልፊ ወፂኦም ስማዕ ልማዕ ኢሎም ስለ ዝወፁ እምበር እንታይ ኢሎም እሲ ናብቲ ፀገም ምፍታሕ ንስኻ መፍትሒ ናይቲ ኣካል ዘይትኸውን ካብ ነቲ ሽግር ንዕኡ ኣጉሊኻ ርኢኻ ከምዚ እንኩም ረእይዎ ከምዚኦም ዝገብሩ ዘለውና ካብ ትብል ማለት እዩ ነውራም ኢኻ ብሱሩ ሽግር ኣለካ ይብለካ ኣለኹ ብሱሩ ተምሃር ዓብዪ ሰብኣይ ኢኻ ንስኻ ፒኤችዲ ኣለኒ ዶክተርየ ትብል ሕጂ እውን ሓዙለይ እየ ዝብል ኣነ ብግለይ ማንም ግለሰብ ዘቕየመኒ የብለይ ብግለሰብ ደረጃ ክመፅእ የብሉን ኢለ ብፅልኢ ዝነቕፎ የብለይ ህልውና ህዝቢ ትግራይ ክረጋገፅ እንድሕር ኮይኑ እቶም ኣብ ደደቢት እንብሎም ክትግበሩ ስለ ዘለዎምን ንሶም ዘይምትግባር ንህዝቢ ትግራይ ዋጋ ስለ ዝኽፍልን ጥራሕ ብዓዲ ወዲ ዓዲ ተጋሩ ኮና ኩያ እስኻ ይትመርሐኒ እስኻ ይትመርሒ እስኻ ራያ እስኻ ዓድዋ ክትበሃል ነውሪ ህዝቢ ዝምፅላዕ ብጣዕሙ ዳብክየና ድሓዝነና ብምድያ ኣንሕና ድዚ መድረኽ ዚ ነባራት ኣባላተና ካብ 83 ክሻዕ ሕዚ ውድብና ይኻዳዕና ግን ብሕማቃት ሰባት ግን መንግስቲ ዝኾነ መንግስቲ ረእዚቱ ዝኾነ ብለና ድኻታት ኮና ድፃላዕ ኣለና ዛኡ ምስናይካ ትግበራ ፅቡቕ በል ይልቦዓለ ምክንያቱ እዚ ኩሉ ቃልሲ ጾሞም ሓድሮም ጾምና ሓድርና ብሓደ ኮና ተቃልስና እዚ ብርሃን ዝምፅና እዚ ሰላም ዕርቂ ለቅቡል ገብርና ዳዝድንኦ ንቃልስ ጾንሕና ዳሚ ዓድዋ ወኹም ራያ ወኹም በሃል ግን ቅቡል ኣይኮነ ይዛእካ ተስተኻኸል ፅቡቕ በል سبأي قديدو لو قرا قيرمو سمعني انا كو جمد يحزنني مال جميرة دجمت يتموس لي قتلنا ديموس يلو يسمعنا له شي لحلفم ليتناينا واتي زغاران تخزي مملاطنا استا تجديدل تدفرت له تالي تدفرت له مع رأي يتنق على اللون خزي ثانك يو سو ماتش تخكل مالتي هو سمعهم وديهم نايتهم مهرات نايتن أدينا تمهار كاوزي هاي لدبيت دكتور تبل دكتور كأني أيكل أكا أنا هابكو خان قدم دكتور بقى بتستمهار كمسارة هاي بكارلو جن انتس بأنثروبولوجي انتس بقالي خون دكتور درخو كان انتس بتعنا خون بزي قدس تتقوملو حدا هزبتات فليخة أي تزارب كالاي سبات فليخة أي تزارب ولك سباتون أي تدب مبل سالساي بودع تخان حرد هذا شجروها خوينهم توم سباتون أكل نايت مفتح خون الزربا كوانت تزارب مالتنبر أنا أبدا دبيت ميديا تزارب كو تتجورون يركم أيم تفاهم نيركم سيريسلي نستخاز تزارب كأن النحل حلول كسب أكشن توصيله تزخون حلو مالتين بردار جام وزحت أقوات تزجبر خاتولو جن مخنياتو تزجبر قديم كسلت فلت خاتبل مالتي تتبولو نجار ندحر كوين انت زخون يرجن تجرح حجة طويلة محلوتين كال إيش يجرون مسني يريو أما حيشو يزبلوكم أنا بوجن ندحر بوزح رئيتو زي تقدسكم لو تخوينكم كال السبات دما نو زي نمبالد اللي يزبل نجار حسابكم قلت أبرئيتو بوتا نايلهم مع أنت فيديو نزي إذا مسلك سامود أتاس الاستخاطات لكم ودما أزي إذا مسكن لو أمك أنا خوان لكم يا زمنا شاود حنا قنوتها صبغ يسمعنا Good light. نحن حضرت حواتي ما نطيب